ክተልዲ መንግስትኻ ቀንቲ ምቀዳድም ልዕሊ ኩሉ ክደሊ ከናዲ ንስኻ ትሕጎሰሉ ፍቓድካ ክገብር ንስኻ ትዓበሉ በቲ ዝሃብካኒ ኢልካ ክመላልሰሉ ፍቓደይ ክኸውን ከም ፍቓድካ ድለተይ ክሰምር ምስትለትካ ሓሳባተይ ክዕየር ብሓሳባትካ ባህገይ ክኽተት ኣባህክኻ ወኣምላኸይ ዘይነቕሓኻ ምስማር እንታይ ተውኣለኒ ካልእ ኣምር ተማራይ ኣኽሎ ተኾነ ከም ናቲ መምህር ክመሃር ክፈልጥ ክበፅሕ ናብቲ ሕንፁፅ መስመር ልበይ ሓልዎ ከይተሓዝ በዚ ምድራዊ ነገር ልበይ ክዓርፍ ኣብትናትካ ሰማያዊ ነገር ክሕጉሰካ ክኽብረካ ክኸውን ንቑም ነገር ንስኻ ትኸብረሉ ክኸውን ናተይ ምንባር ከሽፍት ሓልዎ ንልበይ ሓደራኻ ዋንንዚ ዓለም ከየርሕቐኒ ካባኻ ብምሉእ ልበይ ክደሊ ንመንግስትኻ ምእንቲ ክዓግብ ምርካበይ ንዓኻ መንግስትኻ ምድላይ ሕሸኒ ብዓንተቦ ብፆምን ፀሎትን መፅሓፍካ ከንብቦ ፈልጠካ ክመስል ንዓኻ ወብሩኻቦ መታን ክፅበቐለይ ክኸውን ከም ትትበጎ ፈልጠካ ክኽብረካ ክስምረካ እዝዩ ድሌተይ ክኸውንናትካ ብሸልትነይ ከየጥፎ ዝሃብካኒ ምድሓንካ ክበቅዕ ንምውራስ መንግስትኻ ክነብር ንዘለምሳኻ ክበቅዕ ንምውራስ መንግስትኻ ክነብር ንዘለምሳኻ